ኣዳዊ ሞት፣ ልብ ወለድ ዛንታ ብብርሃነ ክፍሉ። ሓሙሻይ ክፋል። ኣደይ ሰንበቱ ኣብቲ ተመዛዝ ናይ ክሬደንስ ሃሰስ ድሕሪ ምባል፣ ኣየ ልቢ ኣጥፊኦ ዝኸውን ኢለን ስኢነንኦ ናብቲ ሳሎን ተመሊሰን ኮፍ በላ። የለን፣ ኣነ እኮ ፈጺሙ እኮ እዩ ገሪሙኒ ዘሎ፣ ድንግርግር ኢሉኒ ማማ፣ ኣንጸርጸረት ሰምሃር። ኣደኣ፣ እንታይ እሞ ክንብል ኢና፣ ግን ከኣ ኣይፍለጥን እዩ ሰምሃር ጓለይ፣ ኢለን ዘረባኣ ከይወድኣ ሰምሃር ተቐብል ኣቢላ፣ እዋእ ኣንቲ ማማ፣ ወሲድክሉ ኢኺ ማለትኪ ድዩ? ዘይሰደሉ ወሲደሉ እንተኾይነ፣ ኣነ ዋላ መን ምዃኑ እኮ እየ ዘይፈለጥክዎ ዘለኹ። ኣዒንታ ንብዓት ቁጽርጽር ኣበለት። ኣደይ ሰንበቱ ናብ ምድሪ ድንን ኢለን፣ ደሓን ሰምሃር ጓለይ፣ መጺኺ ኣለኺ፣ ሕጂ ኩላ ክትፍለጢ እንዲኺ፣ ኢለን ኣደዓዓስኣ። ኣይገርመካን? መወዳእትኡስ ክውድኣለይ እዩ ግድን፣ እንታ ኤፍሬም ዓርከይ። ፍሽኽ በለ ኣብ ገጹ ሕጉስ መንፈስ እንዳተነበ። ዛዕባኡ ዘይተረድኦ ኤፍሬም፣ ኢሂ ሚካ ዓርከይ፣ እንታይ ሓድሽ ነገር ኣሎ ድዩ? ሓተቶ። ካብዚ ናይ ሎሚ መዓልቲ ዝዓቢ ሓድሽ ትሕትናን ጽባቐን ጸጉራ ናይ ፈረስ ድዩ ናይ ሰብ በጃኻ ኢለካ። ኣብዚኣ ከላ ጭውይ ኣቢለ ከም ዘይትምለስ ክገብራ እየ። ክምርዓወኪ እየ ክብላ እየ። ኤፍሬም ብኣግርሞት፣ ይበሉኸ ኣንታ ሚኪ፣ ሰኣንካ ዘይብልካስ ምስ ገንዘብካን ሽሻይካን ከለኻ እዚ እንተጌርካ ደኣ እሞ። ሚኪኤለ ትቕብል ኣቢሉ፣ እንታይ ግድኻ፣ ንዓኻ ዝበሎ እንጀራ ይዕበ ይንኣስ እምበር ድዮም ዝብሎ ኣቦታትና? ኣብ ህይወተይ ከምዚኣ ጌራ ንልበይ ዝተንከፈት ጓል ኣጓኒፋትኒ ኣይትፈልጥን። ኦፍ፣ ገበታ ኣስተንፈሰ። ኤፍሬም እናሰሓቐ፣ ኪዲ በሊ፣ እዚኣ ደኣ ኮይና እንድያ ረኺብካ፣ እታ ቀራን ፍቕሪ እያ ኣዕሊባትካ፣ ክብል ጨርቀሉ እሞ፣ ኣስዒቡ ኸኣ፣ ግን ዋላ ምስ ሰምሃር ከምዚ ኣይጎነፈካን? እታ ናይ ሓሶት ሰምሃር ለቲና ምዃና እዩ፣ ክብል ሓተቶ። ሚኪኤለ ነቲ ጽዑቕ ጸሊም ጭሕሙ እናሓሰሰ፣ ሰምሃር እሞ ፈጺማ ከም ሰብ እውን ኣይትበርሃንን ነይራ። መልሓሳ እሞ ንዝሞተ ተተስእ። ኣብ ጭቋ ኣይኮነን፣ ዋላ ኣብ ካራ ተደቅሰካ። ኪርኪር ኢሉ ሰሓቐ። ምህሙም ፍሽኽታ ኸኣ ኣብ ኤፍሬም ተራእየ። ሰምሃር ነታ ኣብ ትሕቲ መተርኣሳ ኮይና ድምጺ ትገብር ዝነበረት ሞባይል ኣልዒላ፣ ሃሎ፣ መን ክብል መለሰት። መን ትደሊ? ሓተተ ሚኪኤለ። እዋእ ሚኪ፣ በለት ክምስ እናበለት። ቢንጎ ሰምሃረይ፣ ሶሪ፣ ደንጉየ ደዊለልኪ። ሕጂ ኸማን ብናይ ዓርከይ ሞባይል ገይረ እየ ዝድውለልኪ ዘለኹ። ኣጋጣሚ ናተይ ባላንስ ኣይጸንሐን። ደሓን ዲኺ? ድኻም ገለ ወጺኡ ዶ? ሰምሃር ኣብቲ ዓራት ተጋዲማ ናብቲ ናሕሲ ናይቲ ገዛ እናጠመተት፣ እወ፣ ወጺኡ እዩ ሚኪ፣ ሳላኻ ኸኣ ኣይደኸምኩን፣ መለሰትሉ። ሚኪኤለ፣ ኖ፣ ከምኡ ኣይትበሊ፣ ዘሎ ይነውሕ። ሰምሃር፣ ፍቓደኛ እንተኾይንኪ ድራር ክጋብዘኪ ሎሚ። ይጥዕመኪ ይኸውን? ብስክፍታ ሓተታ። ሰምሃር ቁሩብ ዝን ድሕሪ ምባል፣ ይግብኣካ እንድዩ ዋላ ኣይጥዓመኒ፣ ከም ዝጥዕም ይገብሮ። እንተኽኢልካ ከማን ንገዛ ምጻእ፣ መለሰትሉ። ኣብ ኢምፐርያል ሆቴል ክራኸቡ ሰዓት ፈልዮም ተሰማሚዖም ቴሌፎኖም ብቻው ዓጸዉ። ሄሎ፣ መለሰ ሚኪኤለ ነታ ናይ መን ምዃና ዘይፈለጣ ናይ ደገ ቁጽሪ ምስ ተደወለቶ። ሄሎ ሚኪ፣ ኣነ ሰምሃር እየ። ሚኪ ሓወይ፣ መለሰት እታ ናይ ሓሶት ሰምሃር ለቲና። ሚኪኤለ ከይመለሰ ዝን በለ። ሚኪ ሶሪ፣ በጃኻ ግዜ ሂብካ ጸገመይ ክትሰምዓለይ፣ ድሕሪኡ ኩሉ ንዓኻ ይምልከት፣ ከተምስል እናበኸየት ተዛረበቶ። ሰምሃር ጠላም ሰብ ዓስቢ ግብሩ ካብ ዝኣምኖም ሰባት ብጥልመት እዩ ዝፍደዮ። ኣነ ንይቕሬታ እምበር ንቂም ዝዕጠቕ ሽምጢ የብለይን። ይቕረ ይኹንኪ። ጸገምኪ ሰሚዐ ዝብለኪ እውን ንሱ ስለ ዝኾነ። ካልእ ተወሳኺ ዘረባ ትርጉም የብሉን። ስምዒቱ ተቖጻጺሩ ለዚቡ መለሰላ። ቴንኪዩ ሚኪ ሓወይ፣ ብልቦናኻ ስዒርካኒ። በል ሎሚ መዓልቲ ሓወይ ደዊሉ እተን ገንዘብ ክህበካ እዩ በለቶ። ሚኪኤለ፣ ዘይብልኪ ከይትኾኒ፣ ኣነ ይሓይሽ ካባኺ። ሕልንኡ ዝግስእ ዘረባ ተዛረባ። ለቲና ሕንቕንቕ እናበለት፣ ፕሊስ ሚኪ፣ ኣነ ብጸገም እየ፣ ተረድኣለይ። ሕጂ ግን ተቐበሎ፣ ሓገዝ ከኣ ይኾነካ። ሚኪኤለ ብገዛእ ገንዘቡ፣ ሕራይ የቐንየለይ ሰምሃር፣ ሰብ ናብ ልቡ ተተመሊሱ፣ ንሱ እውን ፍርቂ ጽባቐ እዩ። ብዝኾነ ሕጂ ናብ ስራሕ እየ፣ ካልእ መዓልቲ ነዕልል ኢሉ ተሰናበታ። ሰምሃር ክዳና ቀይራ፣ እቲ እታ ቅድሚ ዓመታት ምስ ሓደ ተፍቅሮ ዝነበረት እሞ ግን ከኣ ብሓደጋ ዝሰኣነቶ ሳሚ ዓርካ ኮይና ሸናዕ ዝበለትሉ ጎደናታት ኣስመራ ምስ ሚኪ ብሓደ ንድራር ተዓዲማ ትኸይድ ምህላዋ ሓደ ባህታ ፈጠረላ። በሊ ኣይተምሲ ሰምሃር ጓለይ፣ ቀልጢፍኪ ምጽኒ፣ እቲ በይነይ ከለኹ ይኣኽለኒ ጽምዋ ክብላ ተለበዋ። ሰምሃር ከኣ ቀልጢፋ ክትምለስ ምዃና ቃል ኣእተወትለን። ምስ ተደወለት ሞባይላ ሄሎ በለት። ሰምሃር፣ ሚኪኤለ እየ፣ እቲ ገዛኹም ሓብርኒ፣ እቲ ከባቢ ኣብኡ መጺአ ክወስደኪ በላ እሞ ሰምሃር ከኣ ኣብ ሓሳቡ ረዓመት። ከባቢ ገዝኦም ሓቢራቶ ክሳብ ዝመጽእ ከኣ ኣብቲ ሳሎን ኮፍ ኢላ ምስ ኣዲኣ ዕላል ቀጸለት። ሚኪኤለ ናብቲ ቅድሚ ሕጂ መጺእዎ ዝነበረ ገዛ ኣደይ ሰንበቱ